سلام لمون كم زلمود عم محاورة ميدات تزلو عزارة تزخون قديات بحبار كنرينا صلاتنا تهدسيتم كل حتوخ زلو شروق قد كنقرأكم يقول بقلا يا أخوتود من تقرأيكم قاطر ما خينو استرف سلازقوني أبزي يخونلكم جزية تطبقوا نازي حزن تا ينزل زلو بوردر يتعاص أويل الأبيع نخلن ميديات هتوهيونا فريق ما ينقرون مبراتنا أول من قد كفت سرقاي كفت دخلون أرداحون يقرأوا لي بالله بعد تتقوم لي لنا عباد الله بناتنا عند حد سلام ندل خوينا مس حزب إرترا وين سلامينا ندل مال مس بنقص إرترا سلامينا ندل مال كم يجرنا يكونات مولع يخوض زياتهم من خالوت أقول لكم نتذكروا حدش زينات بحبار كنرينا سنة مكتسل شكرا تختلتينا مجمعنا مدامنا زخون إرترا بعد أن تقرأ تكملوا بنتع فقيد على الفيديو اليوم استيدا فيديو زين كتاتل كيف كأخذ كلا خلل من إرترا يس سوأونت بسوأونت يعني لا توزدوا حيفزوا لو كنا تبغى حيفزوا لو تقرأ يجن شو ميل الكلام نحجزه بحر خوينا هذا كل شيء حجز له مجلس إرترا تمام تجاجينا أين استفرق علينا أبوت إملس تحجزوا نعم نت كشر هاري جميرك كبرمي كسب سنجري زلوا دوات بمولو إحساء وليو رامك زعوليو زاران بسوليو إيروب وليو بمولو زي تي سفنا عليه أفكن ده زلوا نوع عدي ملس ولا صرح كذا تحليون بحرفنا تحاورنا مسرح يو تهزبي أين هوكو صري ما ينقلوا له مبرات نقلوا له من قد كفت سرقاي كفت يخلون أرداحون يقرأوا لي بالله سنة مباري سلذي أتصبوا زبورة صبوا مباري أقرب دسك حزي ما فقادي يقول لنا ليلة تدمبر زفاق له لمن قصة تزرك من لنا إثيوبيا من حزوا خفت ديني بعد تتقوم لي لنا عباد الله بناطة وفري بورت فورت جراي لنا بناطة تتقوم لي لنا الله مع خادي لك أنا هنا لا عرب شرب بأواجي حزب تجرايسي تجراي بودي إرداء ثمر حني تكون جزاء يكون بودي كتوت وتر لهم فري بورتي تتقوم لنا الشكرات خطتلتي زي فيديو مزرق موي حساباتكم وكومنت لاقرتهم قطال مدامنا زون دما هيدا دويت دوب إيرتران تجراين كعصوت هو سينو لو بفيدرال منغستي ولنا له استي دابريز أنا كتاتل نازي حزن تا ينزل زلو بوردر يتعاص أويل الأبي أحمد نخلن ميديات هتوهيونا بوردر يتعاص تترجموا كرداكم انتان بوردر ناي إيرترا ناي تجراي نتعاصوا مالتي بإثيوبيا بإيرترا مكاكل يالو جنينات نابزخونه درجة اسكعزبت صح ناي إيرترا ناي إثيوبيا بوردر يتعاصوا يلو عبهالهم كاب تجراي ناي إيرترا ناي تجراي مخاد أيك عليهن مالتي ازيو ناي سيرفيلانس درونات اللوانا ازي غيرنا هنريينا رغبك يقبل لهم كعزوة كوسنيا دحريو عب تجراي كم زخجور رينا يوم ده تبهله بدرون تتوقعوا صار درون كنسددينا كوينات لي خفت كوينات يندل سيتيب ياون تخون زي أغني ولله نقولن ميدياتات توهيونا زي وصي حي الله قالين جميرنا الله نابن نترايو እንደ መንግስት እስኪፈቅድ ድረስ ማንኛውም የኢትዮ ኤርትራ ድንበር መዘጋቱን ይፋ ማድረግ አለበት ከዚህ የንብብ ይዘሉ ከደግመልኩም ይሄ ነውሁን ስለዘለዎ የንብብ ይዘሉ ተዋህወሚ አነ በግሊ ከምዚ ዝበለ ነገር እየምልጠነን ከምዕድል ኮይኑ ታ ዓዲ ስለዝነበርኩዋ ቶም ከምዚ ዝህውን በደንብ ገይረ ስለዝፈልጦም ይሄ በሓደ ወይ በትኻሊ መንገዲ እንታይ ተዋህዎ ዘንብብ ዘሎ ይርዳእኒ ቀዲመውን በጽሕየ እያሃይለ ነጊሮኩም እየተን ሰለስተናተይ ሪኮመንዴሽን በቃ ነሃይለን መውቁዕዮም ተጠቂሞምለን ካኡኻ ጥዕያት ሰባት ኳ ሒዞም ከይመጽስ ማንም ደንቆረ ሒዞም መጽዮም ሰያን ሃይለኹ መልሱ አነ ዝምለስን ዘይምለስን ኣብ መሬት ዘሎ ሓቂ ብምርኣይ ጥራሕ ታዝብላ ዘለኹ ናልዋሽ ናይ ሃይለ ዘረባ ዘይክጥዕመኩም ኽእል ታሪያሊቲ ግን ንሳያ ሕዚ ስምዕዎ ተንተዋሃውኦም ንኹለን ሚዲያታት ታሕዚ ኢርሚያስ ዝብላ ዘላ እንደ መንግስት እስኪፈቅድ ድረስ ማንኛውም የኢትዮ ኤርትራ ድንበር መዘጋቱን ይፋ ማድረግ አለበት ከዚህ በኋላ ድንበሮቹ የኢትዮ ኤርትራ ድንበሮች ተዘግተዋል
በዛ በተዘጋበት ሁኔታ የምትንቀሳቀሱ አካላት ኃላፊነት ትወስዳላችሁ። በሌሊትም በቀንም ህግ የማስከበር ስራ እንሰራለን፣ እርምጃ እንወስዳለን። አሁን ቴክኖሎጂውም ስላለ የአየር ኃይሉም ስላለ በዋና በተለይ ኮንትሮባንድ የሚካሄድበት የወርቅ የብረት የጤፍ የምናምን የሚካሄድበት በህዝብ ስም ጽምዶ እየተባለ የሚካሄደው ነገር ማገድ ነው። አግጃለሁ ማለት ህዝብና ህዝብ የፌዴራል መንግስቱ ሲፈቅድ ብቻ ነው። የድንበር ጉዳይ የፌዴራል መንግስቱ ስልጣንና ኃላፊነት። ከዛ በኋላ ይምጡ እየደለቁ ከበሮ እየደለቁ ምን እያሉ ይምጡ እየደለቁ ያኔ እርምጃ ይወሰዳል። የትኛውም ኢትዮጵያዊ ከፌዴራል መንግስቱ ፍቃድ ውጪ ወደ ኤርትራ መሄድ አይችልም። የትኛውም ኤርትራዊ ከኢትዮጵያ ፌዴራል መንግስት ፍቃድ ውጪ ወደ ኢትዮጵያ መግባት አይችልም። ስብሰባ ማድረግ፣ መጨፈር፣ ጽምዶ ማለት፣ ከበሮ መምታት አይፈቀድም። መኪና ይዞ መግባት መውጣት አይፈቀድም። እርምጃ እንወስዳለን። ኤርሚያስ የኮነን እርምጃ ወስደ ሐቀ ኤርሚያስ አይደለም የኢትዮጵያ መንግስት ፍላጎት በቅርብ ጊዜ የምንሰማው ውሳኔ አብይ አህመድ እንደ መንግስቱ ኃይለ ማርያም ወጥቶ የሚያነብልን ውሳኔ ነው። ኤርሚያስ ቀድሞ ደርሶት ሆን ተብሎ ንኩሎም ሚዲያታት ናይ ኢትዮጵያ ናይ ግልን ናይ መንግስትን ዚያ ተዋሂዋቶም አነ ባዕለይ በጽሕያ ዚያ ተዋሂዋቶም ከምዚ አሁልዮ ማዓዝዮም ክውስንዎ መስለኩም ህዝቢ ትግራይ ከፋፊልናዮ ኢና ምስ በዓል ጻድቃን ዝኸይድ ዝተወሰነ ምስ በዓል ደብረጽዮን ዝኸይድ ዝተወሰነ ኢሎም ናይ ደብረጽዮንን ናይ ጻድቃንን ወይ ናይ ወዲ ወረደን ናይ ጻድቃንን ኢሎም ብትኽትኽ ምሰበልዎ ወዲ ወረደ ጸኒሑ ክኸድ ይኽእል እዩ ባይዘወይ ይደልያ እዩ ወዲ ወረደ እውን ኢለ ዝኣምናነ ታጽምዶ ፓራሌል ትኹን ገለመለ ይብል እንድዩ ታእምነቱ ባዕለይ ክመርሓ ዝዓይነታ እያ ዋላ መርሓ ጸገም የብሉ ንሱ መርሓ ደብረጽዮን መርሓ ካሊእ መርሓ ጸገም የለን ምእኽልቲ ኮይና ኣብ ትግራይ ዘሎ ድልየት ማሕበረሰብና ድልየት ህዝብና እንታይ እዩ ተባሂሉ ታጽምዶ እንድሕሪት ከይትምለስ እዚአን ግበሩ ተባሂሉ ቀሪቡሎም እቲኦም እውን ክገብርዎ ብዝገብር መንገዲ እንተመሪሖም ወዲ ወረደ መርሖ ደብረጽዮን መርሖ ጸገም የብለይ ኣብኡ ጸገም የለን ጸገም ዝኸውን እንታይ መሲልኩም ህዝቢ ትግራይ ተኸፋፊሉ ኢሎም ኣብ ዝኣመኑሉ እዋን ህዝቢ ትግራይ ተኸፋፊሉ ኢሎም ኣብ ዝኣመኑሉ እዋን ዝኣዋጅ እዚኣ እዛ ሕዚ ኤርሚያስ ዝብላ ዘሎ ሓደራኹም ሓዝዋ ኢኹም መናእሰይ እዚኣ ቆሪፅኩም ሓዙለይ እዛ ኣዋጅ እዚኣ እዛ ሕዚ ኤርሚያስ ዝበላ ኣብ ቀረባ እዋን ግማሽ ህዝቢ ትግራይ ናብዚ ገጽ ኣዘንቢልናዮ ኢና ዝጠራጠር ጌርናዮ ኢና ጽባሕ ንጎ ኤርትራ ስለ ዝመፀካ ንሕና ክንክሕሰካ ትዝበደልናካ ክንክሕሰካ ሻዕብያ እንተጥፊእናልካ እዩ ኢሎም ሒዞሞ ከም ዝኸዱ ነት መንእሰይ እንታይ በለሃ ይለበሉ ነዚኣ መድሓኒታ እንታይ እያ ካብ መሬት ትግራይ ምውፃእ ምስ ትግራይ ልባዊ ዝኾነ ረኽቢ ምግባር ተጽምዶ ሓቃዊ ምግባር ተሓታትነት ክሰፍነሉ ብዝኽእለሉ ትግራይ እውን መሰል ዓርሰ ውሳነ ኣብ ተኽብረሉ መንገዲ ምኻድ ነዚአን ክገብራ ዝኽእላ ካብ መሬትና ምውፃእ ምእኹል ምግባር ምሁራን ከኣትውዎ ምግባር እዚአን ሓሲበ ተዛረብክዎኔን እስካዕ መወዳእታ ሽኩራት ተተልቲ ናይ መጨረሻ ቪድዮና ዝኸውን ናይ ጀነራል ዮሃንስ መዲድ እዩ ኣብ ህሉ ኩነታት ዘተኮረ ሓድሽ ዝሃቦ መግለፂ ኣሎ እስኪ ያ ቪድዮ እንከታተል ጸላእትና ኣዲሮም እዮም ክቡር ዓምሓሞ በቂዖም እዮም ተደሲቶም እዮም ቅድሚ ሕጂ መቐለ ከኣትው ከለዉ 2013 ከምኡ ዝተደሰቶ ይመስለኒ ዘሎ ሕትኽትኽ ዘሎ ሽርጉድ ክነግረኩም ኣይክእል መቐለ ያ ክእቶ ትግራይ ክቋፀሩ እዚ ይዳሎ እዚ ይስራሕ እዚ ተኣርነብ እዚ ከምዚ ይኹን እዚ ግን ከምቲ ዝበልኩሞ ሰራዊትና ሕቶ እዩ ዝሓተተ እምበር ትግራይ ከርክበኩም ይበል ከም ዝበለ ሰራዊት ይብልናን ከም ዝበለ ህዝቢ ይብል ስለዚ እዚ ድልየትኩምን ምኘትኩምን መኺኑ ዝተርፍ ስለ ዝኾነ
ኣብ ዘይኮነልኩም ግዜ ተጥፍኡ ኢና ክንብሎም ዝግባእ ስለዚ ከም ሰራዊት ምሳኹም ኮይና በብደረጃ ዘሎ መራርሓውን እቲ ኩነታት ክንፈትሖ ኢና ንድሕሪት ኣይንብልን ንሕና እውን ዝኽኣልናዮ ክንጭነቕ እውን ኣይንደልን ዘይንኽእሎት ሓቢእና ንጭነቆ ነገር ኣይንፈጥርን በቃ ኣይንኽእልን እዚ ከምዚ ተፈጢሩ እዚ ኣይከኣልን ኩላትና ንፍትሕ ኢልና ክንቀርብ ኢና ነዋ شكرا تحتتلتين على معت مدبنا زي مسن يرو تتموچكم لايك مبارك يترسو همزة عين فيديو قطع المركب دما سبسكرايب مبارك يترسو أبقى طالي فيديوز كم مرخب أبلو لكمو سلام لا